ሰመረ ክፍለ ይበሃል። ኣብ 2013 እየ ናብ ሃገረ ፈረንሳይ ኣትየ። ብዙሕ ከይተጸበኹ ከኣ ወረቐተይ ሒዘ ስራሐይ እውን ጀመርኩ። ስራሐይ ሒዘ ቁሩብ ገንዘብ ምስ ኣዋህለልኩ ዝትምነዮ ነገር እንተነይሩ ገጽ ወለደይ ምርኣይ እዩ። መርዓ ወይ ሓዳር ከም ሓሳብ እውን ኣብ መደበይ የእትየ ኣይፈልጥን ነይረ። ስድራይ ክልተ ኣወዳት ማለት ንዓይን ንበረኸት ዓቢ ሓወይን ምስ ወለዱ ኣደይ ናይ ማህጸን ጸገም ስለ ዘጋጠማ ካልእ ቆልዑ ኣይወለዱን። እቲ ዓቢ ሓወይ ኣነ ኣብ ሱዳን ከለኹ እዩ ተመርዕዩ ሓዳር ገይሩ። ስድራይ ተሪፈዮም ዘለኹ ኣነ ጥራይ ስለ ዝኾንኩ ክተዃትኹኒ ጀሚሮም። ኣብ ፈረንሳ 3 ዓመት ምስ ተቐመጥኩ ማለት ኣብ 2016 ስድራይ ንሓንቲ ሄለን ትበሃል ጓል ዓድና ተመርዕየ ክወስዳ ነገሩኒ። ኣነ ናይ መርዓ መደብ እኳ እንተዘይነበረኒ ስድራይ ግን በጃኻ ኢሎም ምስ ለመኑኒ ቅድሚ ሕራይ ምባለይ ንሄለን ክረኽባ ሓተትክዎም። ሄለን ማለት ጓል ዓደይ ጎረቤተይ ኮይና እንጀራ ገዛና በሊዓ ዝዓበየት ቆልዓ እያ። ኣነ ካብ ኤርትራ ክወጽእ እንከለኹ ነውዶ ንመርዓ ክትኣክልሲ ጡብ ናይ ኣዴታታ እውን ኣየውጸትን ነይራ። ብሓቂ ድያ ሄለን ሰበይቲ ኣኺላ ሰበይተይ ክትኮነኒ ኢለ ብዙሕ ሓሰብኩ። ስድራይ ምስ ሄለን ምስ ኣራኸቡኒ ግን ሄለን ካብ ትጽቢተይ ንላዕሊ ኮይና ጸኒሓ። ኣዘራርባኣ፣ ድምጻ ብጣዕሚ ተቐይሩ። መጀመርያ መዓልቲ ዝተረኸብናሉስ ከተሓፍረኒ እያ ዝብል ግምት ነይሩኒ። ንሳ ግን በንጻሩ ንዓይ እያ የሕፊራትኒ። እታ ሽዓ መዓልቲ ረሲድ ወዲኣ ምስ ሄለን ብዙሕ ከየዕለልና ንስድራ እውን ቻው ከይበልክዎም እያ ተዓጽያ። ንጽባሒቱ ግን ሄለን ባዕላ ሚስኮል ገይራትለይ፣ ኣነ ኸኣ ደዊለላ። ብዙሕ የዕሊልና። ናይ ብሓቂ ብሄለን ከይተገረምኩ ኣይተረፍኩን። ብዛዕባኣ ብዙሕ ምስ ኣዕለለትኒ ኩነታት ናይ ስድራኣ ሓተትክዋ። ስድራኣ ከምታ ዝገደፍኩም ካብ ድኽነት ከም ዘይወጹን ኣቦኣ እውን ናይ ጥዕና ጸገም ከም ዝገበረ ኣዕሊላትኒ። ንሳ እውን ብሰንኮም ትምህርቲ ከም ዘቋረጸት፣ ሃገራዊ ኣገልግሎት ከይትኸይድ ትፈርሕ ከም ዝነበረትን ኩሉ ሓንቲ ከይሓብአት ወሲኻ ኣዕለለትኒ። በቲ ዘዕለለትኒ ጸገማት ብሄለን ኣዝየ ድንጋጸ ተሰምዓኒ። ኣብ መዛዘሚ ዕላልና ኸኣ እሞ ሄለን፣ ኣብዚ መጺኺ ስድራኺ ትሕግዚ፣ ነብስኺ እውን ትኽእሊ፣ ካብ ገድሊ እውን ትድሕኒ፣ ስለዚ ሰበይተይ ክትኮኒ ፍቓደኛ ዲኺ ኢለ ሓተትክዋ እሞ ንሳ እውን ብዘይ ነግፈረ ከም ተፍቅረንን ምሳይ ክትነብር ብዓጀባ ከም ትቕበሎን ነገረትኒ። መቸም ሄለን ሰበይተይ ክትከውን ሕራይ ኢላትኒ፣ ኣነ ኸኣ ንስድራ ነጊረዮም። ስድራይ ብጣዕሚ ደስ ኢልዎም፣ ኣደይ ብዕልልታ ቴሌፎን ጨርጨር ኣቢላታ። ድሕሪ ሓደ ወርሒ ኸኣ ንሄለን ናብ ኢትዮጵያ የሕሊፈያ፣ ኣብ መዓስከር ማይ ዓይኒ ብሰላም ኣተወት። ንቴሌፎናን ንኽዳውንታን ንቐለባን ዝኸውን ካብዚ ካብ ፈረንሳ እኹል ገንዘብ ሰደድኩላ። ቴሌፎን ምስ ገዝአት ከኣ ምሸት ምሸት ብቪድዮ ተደዋዊልና ነዕልል ነይርና። ናይ ብሓቂ ኩሉ ነገራት ሄለን ኣይጸላእክዎን። ንሳ እውን ብስመይ ገዲፋ ሃነይ እንዳበለት ክትጽውዓኒ ጀመረት። ኣነ እውን ከምኡ። ብቴሌፎን ጥራይ ደኣ ኮይኑ እምበር ምስ ሄለንሲ ጽቡቕ ጌርና ኢና ተወሓሒጥና ነይርና። ብድሕሪ ግዜ ናብ ኣዲስ ኣበባ ኣሕለፍክዋ። ኣብ ኣዲስ ኣበባ ኸኣ በይና ገዛ ከም ትካረ ገይረ ዝኣክል ገንዘብ ይሰደላ ነይረ። ኣነ ኸኣ በዚ ብፈረንሳ ፕሮሰስ ክጅምር ወረቐት ኣእትየ። ኣብቲ መጀመርያ ናብ ፈረንሳ ክኣቱ ምርዕውየ ስለ ዘይበልክዎም፣ ሽዑ ምርዕውየ እንተበልክዎም ኣይተቐበሉንን፣ መረጋገጺ ወረቐት ኣምጻልና በሉኒ። ኣነ ኸኣ ኣማራጺ ስለ ዘይነበረኒ ናብ ኢትዮጵያ ከይደ ተመርዕየ ናይ መርዓ ምስክር ወረቐት ከምጻሎም ወሰንኩ። ኣነ እኳ ነታ ወረቐት መትሓዚ ኣብኡ እንከለኹ ሕጽር ዝበለ ክገብር እየ ደልየ ነይረ። እዚ ሓሳብ እዚ ንስድራ ምስ ነገርክዎም ግን ስድራ ምምርዓው ምምርዓው ጽቡቕ ጌርካ ኢኻ ትምርዖ ኢሎም ምስ ደፋፍኡኒ ግን ኩሉ ነገራት ተዳልዮ ክምርዖ ናብ ኢትዮጵያ ከድኩ። ኣደይ ብሱዳን ተዃሊላ መጺኣ ኣብ ኢትዮጵያ ምስ ሄለን ጸኒሓትኒ። ኣቦይ ግን ክመጽእ ስለ ዘይከኣለ ናይ እንኳዕ ኣብቅዓካ መልእኽቲ ጥራይ ሰዲዱለይ። ሄለን ንዓይ ብምርካባ ብጣዕሚ ሕጉስቲ ነይራ። ነዚ ካብዚ ሒዘላ ዝኸድኩ ህያባት እውን ብጣዕሚ ፈትያቶ ከተመስግነኒ ጸሓይ ይዓርባ ነይሩ። ግዜ መርዓ ኣኺሉ ኸኣ ኩሉ ነገራት ተዳልዩ ኣብ ኣዲስ ኣበባ ዘሎ ቤተሰብ ዓዲምና ብጣዕሚ ደስ ዝብል መርዓ ኣሕሊፍና። መርዓ ምስ ኣሕለፍና ምሸት ንመጀመርያ ግዜ ምስ ሄለን ወግዓዊ ሰበይተይ ኮይና ኣብ ዓራት ተራኸብና። ሄለን ከምቲ ዝግምታ ብድንግላ ስለ ዘይጸንሐትኒ ግን ብቕድመይ ዓርኪ ነይርኪ ድዩ ብምባል ሓተትክዋ እሞ ንሳ ኸኣ ኣብ ማይ ዓይኒ ሓደ ወዲ ከም ዝተላለየትን ብዘይ ፍተዋ ከም ተጋሰሳን ኣዕሊላትኒ። ኣነ ብሕርቃን ጎረሮይ ተለኺቱ ነቲ ወዲ መን ምዃኑ ክትነግረኒ ደፋፋእክዋ። ንሳ ግን ኣበይ ከም ዘሎ ኣብዚ ሕጂ ሰዓት ኣድራሽኡ ከም ዘይብላ ነገረትኒ። በቲ ዝበለትኒ ሄለን ኣይኣመንክዋን። ንሄለን ጠቕሊለ ገጽ ከላእክዋ። ሄለን ግን ምሉእ ለይቲ ክትበኪ ሓዲራ የዒንታ ጓህሪ መሲሉ፣ እዚ ነገር እዚ ካልኣይ ግዜ ፈጺማ ከም ዘይትውዕሎን ከም ተፍቅረንን ነገራት ብድሌታ ከም ዘይነበሩ ደጋጊማ እናነበዐት ይቕረ ሓተተትኒ። ኣነ ኸኣ ንሄለን ወላ እኳ እንተዘይኣመንክዋ ብኣኣ ድንጋጸ ስለ ዝተሰምዓኒ ግን ይቕረ በልኩላ። ምኽንያቱ ሄለን ቆልዓ እያ፣ ክትጋገ ትኽእል እያ። ደሓር ከኣ ንሄለን ትመስል ጽብቕቲ ጓል ብዘይ ሰብኣይ ረኺቦም መን እዩ ዓይኑ ክሓስየላ ዝብል ሓሳብ ኣብ ርእሰይ ስለ ዘሰላሰልኩ። ብድሕሪ እዚ ምስ ሄለን ጽቡቕ ናይ ሕጽኖት ግዜ የሕሊፍና፣ ነደይ ንሄለን ሰበይተይን ተፋንየን ናብ ፈረንሳ ተመለስኩ። ኣብ ፈረንሳ ምስ መጻኹ ከኣ ነተን ናይ መርዓ ምስክር ወረቐት ኣረከብክዎም፣ ኣብ ዝሓጸረ ግዜ እውን ፕሮሰስ ክጅምሩ ምዃኑ ነገሩኒ። ኣነ ኸኣ ስርሐይ ጀሚረ ፕሮሰስ ክከታተል ጀመርኩ። ድሕሪ 3 ወርሒ ግን ሄለን ሰበይተይ ደዊለ ይስእና እሞ ምስ ረኸብክዋ ኸኣ ረሲድ ወዲኣ እናበለት ከተመኽኒ ጀሚራ። ኣነ ኸኣ ገንዘብ ይውሕዳ ከይህሉ ኢለ ናይ ረሲድ ጥራይ ወርሓዊ ይሰደላ ነይረ። ለውጢ ግን ኣይመጸን። ጸኒሓ እውን ገንዘብ ይውሕደኒ ኣሎ ስለ ዝበለትኒ ካብቲ ልሙድ 100 ዩሮ ወሲኸ ክሰደላ ጀሚረ። ብኸምዚ ዓመት ሙሉእ ጌርና፣ ጉዳይ ፕሮሰስ ግን ዓመት ሙሉእ ወላ ሓደ መልሲ ኣይመጸንን። ብጣዕሚ ተሻቐልኩ። ስድራ ሄለን እውን ብኤርትራ የሰክፉኒ ስለ ዝነበሩ ምስ ስድራይ ገይረ ሓደ ሓደ ግዜ ይሰደሎም ነይረ። ኮታስ ምስ ናይ ገዛ ክራይ ተሓዊሱ ወርሓዊ ደሞዘይ ኣብ ኢደይ ተሳሊመን እየን ጸግዐን ዝሕዛ ነይረን። ሄለን ሰበይተይ እውን ይድንጉያ ከም ዘለኹን እቲ ፕሮሰስ ከሳልጦ ከም ዘለንን ከም ዝናፈቐትንን ወትሩ እያ ተዕልለኒ። ኣነ ኸኣ በዚ ናብቲ ቤት ጽሕፈት ዳርጋ ወርሒ ወርሒ እየ ዝመላለስ ነይረ። 2 ዓመት ሙሉእ ኣይተቐቢልናካ ኣለና ከተምጽኣ ትኽእል ኢኻ ኢሎምኒ። ኣይነጺጎምኒ፣ ወረቐተይ ተዓጺፉ ሱቕ ኮይና። ኣብ ዝሓተትክዎም ግዜ ሰብ ብዝሒ ስለ ዘለና ኣይተጸበ ጥራይ ይብሉኒ ነይሮም። እቲ ዝገርም ነገር ግን ሰብ በዚሑ ኣይኮነን፣ ዕድለይ እዩ። ምኽንያቱ ብዙሓት የዕሩኽተይ ብድሕረይ ተመርዕዮም ኣብ ውሽጢ 5 ወርሒ እዮም ኣንስቶም ናብ ፈረንሳ ኣእትዮመን። በዚ ነገራት እዚ ኸኣ ተሸርሺረ ክጭነቕ ጀመርኩ። ሄለን ሰበይተይ እውን እንታይ እዩ ደንጉዩ እናበለት ብዙሕ ግዜ እያ ተሰክፈኒ ነይራ። በቃ ምስ ፈጣሪየይ ከማርር ጀሚረ። ኣብ ወርሒ ሰነ 2019 ምስ ነጸጉኒ እሞ ኸኣ ጠቕሊለያ ዓቢደ። ናይ ሽጋራ ወልፊ ዘይነበረኒ ሽጋራን መስተን ጀሚረ። ብድሕሪ እዚ ናይ ጠበቓ ዕድል ስለ ዝነበረኒ ጠበቓ ገይረ ኣብ መስከረም 2019 ንሰበይተይ ከምጽኣ ተቐበሉኒ። ቁሩብ ተስፋ ረኸብኩ። ሄለን ሰበይተይ እውን ትህውኸኒ ስለ ዝነበረት ኣብ ሓጺር ግዜ ክትመጽእ ምዃናን ከም ተቐበሉንን ኣበሰርክዋ። ብታሕጓስ ወጨጨት። ድሕሪ ሓደ ወርሒ ኣብ ዓዲ ሓሪስ ዝነበረት ጓል ሓትነይ ናብ ኣዲስ ኣበባ ትድይብ እሞ ንሰበይተይ ካልኣይቲ ክትኮና ኢለ ብሓደ ክኾና ሓበርክወን። ንሳተን እውን ሓራይ ኢለናኒ ብሓደ ኾና። ብሓንሳብ ሓደ ወርሒ ይኸውን ምስ ጸንሓ ግን ጓል ሓትነይ ደዊላ ኣካይዳ ሰበይትኻ ደስ ይብለኒ የለን፣ ደገ ደገ ምውጻእ ተብዝሕ ኣላ፣ ተፍቅደላ ዲኻ በለትኒ። ኣነ ኸኣ ደሓን ኣጆኺ ጓል ሓትነይ ንሄሉየ ይኣምና እየ በልክዋ። ጓል ሓትነይ ግን ብኹነታት ሄለን ፈጺማ ኣይቀሰነትን። ንሰበይተይ ምስ ሓደ ወዲ ብተደጋጋሚ ክትድውል ምስ ረኣየታ ሄለን ሰበይተይ ናብ ሽቓቕ ምስ ኣተወት ቴሌፎን ኣልዒላ ነቲ ዝተጸሓፈቶ መልእኽቲ ኣንበበቶ እሞ ኣዝያ ሰንቢዳ ናባይ ደጊማ ደወለት። ቅድሚ ሰላም ምባላ ሄለው ሰመረ ሓወይ፣ እቲ ፕሮሰስ ሕጂ ደው ኣብሎ፣ ሰበይትኻ ዓርኪ ኣለዋ፣ ካብኡ እውን ጥንሲ ሒዛ ኣላ በለትኒ እናበኸየት። ኣነ ኸኣ ትላገጺ ኣለኺ ምሽ፣ ሄሌኹም ኣይትገብርን እያ በልክዋ። ንሳ ኸኣ ነቲ ዝተጸሓፈቶ መልእኽቲ ብምሉኡ ስኢላ ሰደደትለይ። ናይ ብሓቂ ኣይኣመንኩን ነይረ። ሄለን ከምዚ ክትገብረኒ ኢለ ፈጺመ ኣይሓሰብክዎን። ብሕርቃን ኣይበኸይ ነፊሱለይ፣ ኣብ ልበይ ጓህሪ ተኣጒዱ ክሳብ ነብሰይ ዶ ከጥፍእ ዝብል ኣብ ሓሳበይ ቅጅል በለኒ። ሰሙን ሙሉእ ቴሌፎን ዓጽየ ምስ መስተን ሽጋራን ተጠላቐኹ። ብድሕሪ ሰሙን ናብ ምሳይ ዝርከብ ሳላሕ ዓርከይ መኻፍልቲ ሽግረይ ከድኩ። ሳላሕ ምስ ነገርክዎ ኣዝዩ ሰንቢዱ፣ ንዓይ ከኣ ነብሰይ ኣሕጺቡ ኣረጋግኣኒ። ሽዑ ናብ ሄለን ሰበይተይ ካብ ኣፋ ክሰምዕ ክድውለላ ቴሌፎን ፈተንኩ። ንሄለን ደዊለ ስለ ዘይረኸብክዋ ናብ ጓል ሓትነይ ደጊመ ደወልኩ። ጓል ሓትነይ ተቐቢላ ኩሉ ነገር ከም ዝፈለጥካ ነጊረያ እየ፣ ክትነብዕ ትውዕል ኣላ ኢላትኒ። ኣነ ኸኣ ደጊም ብንብዓት ሓርገጽ ኣይታለልን እየ፣ ኣራኽብኒ ጥራይ ንሄለን ዝብላ ኣለኒ በልክዋ እሞ ሄለን ግን ክትረኽበኒ ከም ዘይደለየት እያ ነጊራትኒ። ጓል ሓትነይ ከም ዘዕለለትኒ ምስ ዓርካ ኣብ እንዳባ ጉና ከም ዝተላለዩን ኣብ ማይ ዓይኒ ኸኣ ፍቕሪ ከም ዝጀመሩን ክሳዕ ሕጂ ኸኣ ብሓንሳብ ከም ዝጸንሑን እያ ኣዕሊላትኒ። ኣነ ኸኣ ካልእ ማልእ ክሰምዕ ስለ ዘይደለኹ በሊ ቻው ኢለ እየ ቴሌፎን ዓጽየያ። ድሕሪ ሰሙን ንሄለን ምስ ረኸብክዋ ኸኣ እናበኸየት፣ ሰመረ ሓወይ፣ በጃኻ ፍቕሪ እያ ኣታሊልኒ። ሕጂ ግን ወላ እዚ ቆልዓ ክወስድዶ ኣብ ጎልጎል ኣይትግደፈኒ ኢላ ይቕረ ሓተተትኒ። ኣነ ግን ምስቲ ዝነበረኒ ሕርቃን ሰብ ኮይና ኣይተራእየትንን። ሄለን፣ የቐንየለይ፣ ዘይኢደይ ከፊልክኒ። ኣየፍቅረካን እየ እንተትብልኒ እውን ናይ ሕውነት ምሓገዝኩኺ ነይረ። ሕጂ ግን ሓንሳብ ልበይ ሴርኪ ኢኺ። ቻው፣ ርሑስ ቆልዓ ይግበረልኪ ኢለ ካልእ ሕማቕ ዘረባ መታን ከይውስኽ ዓጸኽዋ። ምስ ሄለን ብኸምዚ ተፈላሊና ክሳብታ ሰዓት እቲኣ ንፈጣሪየይ የማርሮ ነይረ። ሳልሕ ዓርከይ ከኣ ረቢ ብጣዕሚ እዩ ዝፈትወካ በለኒ። ኣነ ኸኣ ዘረባ ሳልሕ ቅጭ ኣምጺኡለይ ትላገጽ ኣለኻ ምሽ በልክዎ። እንታይ ክላገጽ ደኣ? እዚ ኩሉ ፕሮሰስ ክድንጉየካ መኻልፍ ከጋጥመካ ካብዛ ቆልዓ ከድሕነካ ስለ ዝደለየ እዩ። ጠኒሳ መጺኣ ኣብዚ እንተትገድፈካስ እንታይ ዶ ምበልካ ነይርካ ኢኻ ምስ በለኒ፣ ውዕለት ፈጣሪ ከየስተብሃልኩሉ ጸኒሐ፣ ለካ እዚ ኩሉ መኻልፍሲ ንጽቡቐይ ስለ ዝሓሰቦ እዩ። ናይ ብሓቂ ሳልሕ ሓወይ ምስ ኣምላኸይ ኣተዓሪቕካኒ ኢለ ኸኣ ንፈጣሪየይ እንኳዕ ካብቲ ዝኸፍአ ኣድሓንካኒ ኢለ ተደቢረ ለመንክዎ። እዛ ዛንታ ኣብ 2020 እያ ተጻሒፋ። ኣብዚ ሕጂ ሰዓት ሰመረ ሓውና በዓል ሓዳርን ኣቦ ሓደ ቆልዓን ኮይኑ ሕጉስ ህይወት ይመርሕ ኣሎ። ከም ሰመረ ሓውና ካብ ዛንታኹም ክተካፍሉና እንተደሊኹም ርኸቡና። ከም ወትሩ ምትብባዕኩም ኣይፈለየኒ። ሰላም።